ሃገራዊ ፈስቲቫል ኤርትራ 2018 ብ31 ነሓሰ ብወግዒ ካብ ዝኽፈት ጀሚሩ ክሳብ እዚ ሕጂ እዋን ብኣዝዩ ውዕዉዕ ሃገራዊ ወኒ እዩ ዝቕጽል ዘሎ። ቀጽሪ ኤክስፖ ከኣ ብባንዴራን ካልእ ዘብለጭልጭ ነገራትን ደሚቓ ትርከብ። ነጋድያን እውን ካብ ዕለት ናብ ዕለት እናዘየዱ ቁጽሮም እናወሰኹ እዮም እናዕለቕለቐ እዩ ዝኸይድ ዘሎ። ብወገንና ነቲ ተዳልዩ ዘሎ ሽሻያት ፈስቲቫል 2018 ንምስትምቓር ተዳሊና ኣለና። ንኹሉ እኳ ኣበይ ከይንበጽሖ፣ ንገለ ካብኡ ግን ሓቢርና እስከ ነስተማቕሮ። ኣብ ሽግርኪ፣ ኣብ ዕቤትኪ፣ ኣብ ስራሕኪ፣ ንምዕባለይ፣ ኣብ ሽግርኪ። ክቡራት ተኸታተልትና እምበኣር፣ ደጊምና ደጋጊምና ርሑስ ፈስቲቫል 2018 ንበል። ሕጂ ብትኽክል ኣብ ቀጽሪ ኤክስፖ ኣብ ዝርከብ ኣዳራሽ ቁጽሪ 3 ኢና ንርከብ ዘለና። ኣዳራሽ ቁጽሪ 3 ከምዚ ንሪኦ ዘለና ኣብ ሃገርና ዝርከባ ዓበይቲ ትካላት ዘካይድኦ ዘለዋ ንጥፈታትን በጺሐንኦ ዘለዋ ደረጃ ምዕባለን መጻኢ ኣመታተን ብዝገልጽ መንገዲ እየን ኣቕሪበንኦ ዘለዋ። ንገለ ካብተን ኣብ ሃገርና ጽቡቕ ንጥፈታት ዘካይዳ ዘለዋ ትካላት እስከ ከነዘራርብ ክንርኢ ኢና። ነስተማቕሮ ብሓንሳብ። ኩሉ ንዓኺ ንኸውን ንሕና። ሰላም፣ ከመይ ትውዕል? ኩባንያ ዕደና ዛራ እዩ ዝመስለኒ። እስከ ሕጂ ቁሩብ ብዛዕባ እዚ ኩባንያ እዚ ኣብ ኤርትራ መዓስ እዩ ንጥፈታቱ ጀሚሩ፣ ከመይ የሰላስል ኣሎ፣ ኣበየናይ ደረጃ በጺሑ ምህላው ገለ ቁሩብ መብርሂታት ክትህበና። ሽመይ ኣማኑኤል ወልዱ ይበሃል። ጂኦሎጂስት ከዓ እየ። ኣብኡ ኣብ ኤክስፕሎሬሽን ዲፓርትመንት ኣለኹ ማለት እዩ። እዚ ንሪኦ ዘለና እምኒ ከዓ እዚ ኣብ ግዜ ኤክስፕሎሬሽን ዝወፀ ኣእማን እዩ ማለት እዩ። ካብ ትሕቲ መሬት ወፂኡ በብናቱ ዕምቆት ኣለዎ ማለት እዩ። ሕጂ እቲ ዛራ ማይኒንግ መዓስ ጀሚሩ? ከመይ መዓስ? ዛራ ማይኒንግ ካብ ትጅምር 4 ዓመት ገይሩ ኣሎ ማለት እዩ። ካብ 2014 ናይ ዕደና ስራሕ ጀሚሩ ማለት እዩ። ኣብ 2015 ወርሒ 12 ከዓኒ ቀዳማይ ፍርያቱ ኣፍርዩ ማለት እዩ። ድሕሪ ናይ ኤክስፕሎሬሽን ከዓኒ እዚ ድሪል ንሪኦ ዘለና ከዓ እታ ፕላንት እቲኣ ከዓ እታ ፍልይቲ ስእሊ ንሪኣ ዘለና እሳ እያ ማለት እዩ። እተን ቀያሕቲ ላይን ንሪአን ዘለና ከዓኒ ኣብ ግዜ ድሪል ኣብ ናይ ኤክስፕሎሬሽን ዝተኻየደ እዩ ማለት እዩ። ብኡ መሰረት ከዓ እታ ኣብ ማእከል ንሪኣ ዘለና ከዓኒ እታ ኦር ቦዲ ናትና ወይ ከዓ እታ ሓመዳዊ ማዕድናዊት እምኒ ንብላ እሳ እያ ማለት እዩ። ኣብኣ ዘላትና ማለት እዩ። እቲ ጎቦ እቲ ናይ መጀመርታ ጎቦ እቲ ነይሩ ማለት እዩ። ድሕሪ ናይ 4 ዓመት ዕደና ምስ ተካየደ ግን እቲ ጎቦ ንዝመስል ኣሎ ማለት እዩ። ዳርጋ ውሽጢ ኣትዩ ኣሎ፣ እዚ ብምሉኡ ተበሊዑ ማለት እዩ። ተጸሪቡ ማለት እዩ። ሕጂ እዚ ከመይ ዓይነት ዕደና? እቲ ከምዚ ኦፐን ፒት ትብሎ ድዩ ዋላ? ኦፐን ፒት እዩ። እታ ዲዛይን ንሪኣ ዘለና ኦፐን ፒት እያ ተመልክተልና ዘላ ማለት እዩ። ከፋት ከም ምዃኑ እታ ኣብ ማእከል ዘላ እታ ማዕድናዊት እምኒ ንብላ ዘለና ማለት እዩ። እቲ ቦታ ግን ኣብ ጎቦ ስለ ዝኾነ ግን ነቲ ኦፐን ፒት ንጹር ኮይኑ ኣየርእየናን ዘሎ ማለት እዩ። በር እዚ ተኸፊቱ ተኣለየ እዩ ማለት እዩ። ኣብዚ የለን ማለት እዩ ዝነበረ ማለት እዩ። ብኡ መሰረት ከዓ እቲ ካብኡ ዝወፀ ከዓኒ እቲ ድጓሓፍ ኣሊኻ እቲ ማዕድናዊ እምኒ ግን ናብዚ ሮምፓድ ዝበሃል ኣለና። በብግሬዱ ከዓ ኣብኡ ኮፍ ነብሎ ማለት እዩ። ነታ ፕሮሰሲንግ ፕላንት ክንባ ከለና ከዓ በብረሾ ጌርና በቲ ምስቲ ባጀት ተኣሳሰር ጌርና ፊድ ንገብራ ማለት እዩ። ብናቱ ክራሽን ሓሊፉ ተሓፂቡ ቢሎ ከዓኒ ናይ መወዳእታ ፍርያት ንረኽበሉ ከዓ ኣብቲ መወዳእታ ኣለና ማለት እዩ። ከም ማይን ከም ጸባን ዘይፍለ ውህደትና ኩሉ ንዓኺ ንኸውን ንሕና። ጫማ እቲ መከላኸሊ ድዩ እዚ? ሴፍቲ ሹ ይበሃል። ክሳብ 1 ኩንታል ሬዚስት ክገብር ይኽእል። 1 ኩንታል? ወዲቕካ፣ እወ፣ ሬዚስት ክገብር ይኽእል። ሴፍቲ ሹ ይበሃል። ናብ ቁሪ ናብ ዛሕሊ መዓለማና ፍሉይ ንኾነኪ ልብሲ ኣለና ዓድና። ሕጂ እዚ ኩባንያ እዚ ምናልባት ካብ ዝጅምር ኣትሒዙ ጽቡቕ ንጥፈታት ዘካይድ ዘሎ ኩባንያ እዩ። ሕጂ እቲ እሱ ከምጽኦ ዝኽእል ኣብቲ ናይ ዕቤት ቁጠባ ሃገር ማዕረ ክንደይ ደጋፊ እዩ ትብሎ? ዳሕራይ ደረጃኡ ሕጂ ኸ ኣበየናይ መስርሕ ይኸይድ ኣሎ ሕጂ? ምናልባት ናይ ወርቂ ጀሚሩ ነይሩ፣ ኣበየናይ እዩ ዘሎ ሕጂ? ናይ ኮፐር ድዩ ዘሎ፣ ናይ ዚንክ ኣበይ እዩ ዘሎ? ኣብ ምንታይ ንጥፈታት? በታ ቀዳመይቲ ሕቶኻ ክጅምር፣ ብቁጠባ ዓይኒ ተሪእናዮ ዘይነዓቕ ኣበርክቶ ኣለዎ እየ ዝብል ኣነ። ምኽንያቱ ቢሻ ካብ ዝተፈላለየ መንገዲ ክንሪኦ ንኽእል ኢና። ቁጠባዊ ጥራሕ ዘይኮነስ ብሂዩማን ሪሶርስ ዴቨሎፕመንት ዋላ ክንሪኦ ከለና ኣዝዩ ኣገዳሲ ትካል እዩ። ከም ትካል ኣብ ቢሻ ኣብ ኤርትራ እቲ ናይ መጀመርያን ዝዓበየን ዘመናውን ናይ ዕደና ትካል እዩ። ሕጂ ንተን ካልኦት ዝመጻ ዘለዋ ትካላት ከማን ናይ ማዕድን ትካላት ከም መሪሕ ወይ ከዓኒ ከም ኤግዛምፕል ኮይኑ ክሰርሕ። መጨረሻ መላእ ህዝቢ ኤርትራ እንታይ ትብል ምኽንያት እዚ ፌስቲቫል 2018? ኣብ መጨረሽታ ዝብሎ መላእ ህዝቢ ኤርትራ ሓደ እንቋዕ ኣብዚ ኣብቅሓካ ብሎ። ናይ ሎሚ ዓመት ፌስቲቫል ፍሉይ ዝገብሮ እንታይ እዩ? ኣብ ናይ ሰላም ሃዋህው ትስፉው መጻኢ እንዳረኣና ንገብሮ ዘለና ስለ ዝኾነ ንሙሉእ ህዝቢ ኤርትራ እዚ መርኣያ ጻዕርኻን መርኣያ ጽንዓትካን ቃልስኻን ስለ ዝኾነ ወይ ከዓ ውፅኢት ናይ ቃልስኻ እውን ስለ ዝኾነ እንቋዕ ሓጎሰካ፣ እንቋዕ እዚ ኣርኣየካ ብሎ። ንዓመታ ከዓኒ ብዝበለፀ ምዕባለ ናይ ሰላም ብሓንሳብ ክንራኸብ ከዓ ተስፋ ገብር። መስነካ። Thank you. ኩሉ ንኾነልኪ ከም ኢደ እግርኺ፣ ፍጥነትኪ ክውስኽ ናህሪ ሕምባብኺ። ንሕና ክራ ኤርትራ ሃገርና ሃብታም ባህርያዊ ጸጋታት ዝተዓደለት ሃገር እያ። ከምዚ ንሪኦ ዘለና ነገሩ ዕደና ብዕደና እዩ ኮይኑ ዘሎ። ኩባንያ ቢሻ ናይ ዕደና ከምኡውን ናይ ኩባንያ ዕደና ዛራ ኢና ክንከታተል ጸኒሕና። ሕጂ ኸዓ ናብ ኩባንያ ዕደና ኣስመራ እውን እንታይ ከም ዘሎ ክንከታተል ኢና። ሰላማት፣ ከመይ ትውዕሉ? ደሓን ዶ ውዒልኩም? ከመይ ኣለኹም? ሓጎሰና። ርሑስ ፌስቲቫል 2018። ሙሉእ ስመይ ሚካኤል ዓንደ ሚካኤል እበሃል። ሞያኻ? ኣብ ኩባንያ ዕደና ኣስመራ ኣብ ሶሻል ዲፓርትመንት ኣብ ሊዘን ኦፊሰር ኮይነ ሰርሕ። ሕጂ እዚ ኩባንያ ዕደና ኣስመራ መዓስ እዩ ስርሑ ጀሚሩ ንጥፈታቱ? እቲ ናይ ዳህሳስ መስርሕ ካብ 2003 ኣትሒዙ ጀሚሩ ክሳብ 2006 7 ኣብቲ መስርሕ ዳህሳስ ጸኒሑ። ሕጂ ናብ እቲ ናይ ማይኒንግ ላይሰንስ ፍቓድ ረኺቡ ናብ ዕደና ኣሰጋገር ኣሎ ማለት እዩ። ሕጂ ዕደና መዓስ እዩ እቲ መስርሕ ክጅምር? ሕጂ ዕደና እቲ ኣብዚ መጻኢ፣ ዋላ እኳ እቲ ብጭቡጥ ኣብ ከምዚ ግዜ ተዘይተባሃለ፣ ኣብዚ መጻኢ ቀረባ እዋን ኣብ 2019 ኣቢሉ ዕደና ክጅምር እዩ ማለት እዩ። እቲ ዝጅምሮ ዕደና በቲ DSO ዝበሃል ናይ ዱባሩባ ብኡ እዩ ክጅምር ማለት እዩ። እዚ እቲ ናይ DSO እቲ ናይ ኮፐር ትሕዝቶ ዘለዎ እዩ። በዚ ክጅምር እዩ ማለት እዩ። ቀጺሉ እቲ ሙሉእ ዕደና ኣብ እምባደርሆ እዩ ክካየድ። ካብ ዱባሩባ ናብ እምባደርሆ እንዳመፀ እዩ ክዕደን። እቲ ሰንትራል ፕሮሰሲንግ ፕላንት ኣብ እምባደርሆ ይኸውን። ዓቢ ኣስተዋፅኦ እዩ ዘለዎ። ምክንያቱ እቲ ናይ ኤርትራ ዲፖዚት ኣብ ዝተፈላለየ ቦታታት ኣኻሊ ዝኾነ ዲፖዚት ናይ ማዕድናት ኣለና። ሕጂ እዚ ክንጥቀመሉ ምኽኣልና ናይ ብሓቂ ሓደ ዓቢ ዕድል እዩ። ኣብቲ ናይ ሃገር ቁጠባ ከዓ ዓቢ ለውጢ ከምፃልና እዩ ብጭቡጥ። ስለዚ ሕጂ ፍሉይነት ናይዚ ናይ ሎሚ ዓመት ፌስቲቫል እንታይ እዩ ትብል? ፍሉይነት እንታይ እሞ ንስኻ ናይቲ ህዝቢ ጥራሕ እዩ። ናይቲ ህዝቢ ሲ ኣብ ገጹ ዝረኣየ ተሓጓስን ታሽምን ሲ እዚ እቲ ፍሉይነት። ሰብ እንተ ደኣ ተሓጒሱ ሃገር ተሓጒሱ ማለት እዩ። ሰብ እንተ ደኣ ብሕልና ሰሪሑ ሃገር ለሚዓ ማለት እዩ። ሕጂ ኸዓ እቲ ሰብ ኣብ ከምኡ እዩ ዘሎ። ኣብ ትስፉ ኣብ መጻኢኡ ንላዕሊ ዝሓስበሉ ግዜ እዩ ዘሎ ኢለ ዝሓስቦ ኣነ ብናተይ ወገን ማለት እዩ። ነመስግነካ። ኦኬ፣ ክብረት ሃበለይ። ደጊመ ርሑስ ፌስቲቫል 2018 ንኹላትና። ምነ። ኣለናልኪ፣ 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 ኣለናልኪ። ክቡራት ተኸታተልትና፣ ርሑስ ፌስቲቫል 2018 ንግበረና ንብል። ኣብዚ ቀጽሪ ኤክስፖ ዝተፈላለየ መዘናግዒታት ናይ ህጻናት እዩ ዝርከብ ዘሎ። ብፈረስ፣ ናይ ሞቶ፣ ሰለል፣ ዝተፈላለየ እዚዩ መቐረት ዝስሕብ እዩ። ክቡራት ተኸታተልትና እምበኣር ከምዚ ትሪእዎ ዘለኹም ኣብ ቀፅሪ ኤክስፖ ዝተፈላለየ መዘናግዒታት እዩ ዘሎ። የውድቑና ፈሪሕና ዘለና። ፈርፈር ቀስ ኣበላ፣ እታ ወዲ ቀስ ኣበላ፣ ሓንሳ ቀስ ኣበላ፣ ቀስ ኣበላ በሎ ግደፍ ነታ። ዋ፣ ስማዕ እስከ፣ ከምዚ ገለሪ ዓይነት እዚኣ ኸኣ ፍልይ ዝበለት ጸወታ ህጻናት እዚኣ መጺኦም። ሰለል ሸኸት ኮለል እምበሕ። ፍልይ ዝበለ ኤክሰርሳይዝ እዩ። እዋ። ሸተትካ ትብል እዚኣ ማለት እዩ። ሳልሳይ ግዜ? ንፉዕ፣ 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 ንፉዕ። ከመይ ኣለዎ ፈስቲቫል? ክቡራት ተኸታተልትና፣ ደጊመ ደጋጊመ ርሑስ በዓል ወይ ፈስቲቫል 2018 ክኾነልና ይምነ። ምስዞም ህፃናት ከምዚ ኢልካ ክትዘናጋዕ ኣዝዩ ደስታን ፍስሃን ፍቕርን ዝህብ እዩ። ዋ፣ ሰለል ኮለል ሸተት ክንብል ኢና እምበር እንታይ ደኣ? እስኪ ክኢልካ ዶ? ክኢልካ? እስኪ ሰለል ኮለል ሸተት። ብራዋ። እስኪ በል። ኣዋ፣ እንታይ ኢለካ? ኤኮ፣ ኤኮ ኢልካ። ደስ ዝብለካ ምሽ? እስከ ድገማ። ቀጠምጠም። ኣብ ፈተነ ምእታው በዓል ኣጆኻ እስከ። ሰለል ኮለል ሸተት፣ ሸተት። ሰለል ኮለል ሸተት። ክቡራት ተኸታተልትና፣ ኣዝዩ ደስ ዘብል ፈስቲቫል እዩ። ከምዚ ኢልካ ምስ ደቅኻ፣ ምስ ህፃናት ክትዘናጋዕ ክትመጽእ ቅሳነት ዝፈጥር እዩ፣ ምዝንጋዕ ዝፈጥር እዩ። እዋ፣ ንኹሎም እዞም ኣብዚ ቀፅሪ ኤክስፖ ዝርከቡ ከዓ ርሑስ ፈስቲቫል 2018 ክኾነሎም ይምነ። ንሕና ንዓኺ ድባብ ክንኸውን ከም ሰማይን ምድርን ንሕና ምሳኺ ብኺዳን ንኸውን ትኾንና ወፀሓይና ንሕና ንዓኺ ድባብ ክንኸውን ንሕና ንዓኺ ድባብ ክንኸውን ንሕና ንዓኺ። ሽመይ ሶፍያ ሳልሕ ይበሃል ማለት እዩ። ኣባል ሚኒስትሪ ምክልኻል ኮይነ፣ ሓበሬታን ጎስጓስን ማለት እዩ። ሓላፊት ናይዚ ስነ ጥበብ ማለት እዩ፣ እዚ ጨንፈር ስነ ጥበብ። ስለዚ ሕጂ፣ እዚ ቦታ እዚ ንሎሚ ዓመት ናይ ፈስቲቫል ጥራሕ እዩ ተዋሂቡኩም ዋላ ከመይ እዩ? ኣበይ ኢኹም ትሰርሑ? ኖ፣ ኖ፣ ንሕና ኣብዚ ኢና ንሰርሕ። እዚ ቦታና ግዝያዊ ማለት እዩ። ንግዝያዊ ተዋሂብናዮ ንሰርሐሉ ዘለና ቦታ ኮይኑ፣ ኩሉ ግዜ፣ ኣብዚ ንውዕል፣ እዚ ናትና ማለት እዩ። እዚ ቦታና፣ ካብዚ እዩ ዝኾነ ይኹን ስራሕና ንብገሰሉ ማለት እዩ። ስለዚ ሕጂ፣ እንታይ እንታይ ኢኹም ትሰርሑ? ኣብዚ ናይ ቅብኣ ኣሎ፣ ቅርጺ ኣሎ፣ ብኸምዚ መንገዲ ንኸይድ ማለት እዩ። ክንደይ ኣባላት ትኾኑ ኣለኹም? ኣብዚ 25 ኣባላት ኣለና። ኣብ ከምዚ ክኸውን ከሎ ከዓኒ፣ ሕጂ ምስዚ ናይ ተብተብ ተደይ ኮይኑ፣ ካብዚ ዝተፈላለየ ስርሒታት መጺና ከማን ብሓባር ክሳይ ንገብር። ደቂ ኣንስትዮ ኣባላት ኣለዋኹም? ኣለዋና፣ ሰለስተ ኣባላት ኣለና። ኖ፣ ኣርባዕተ ኣባላት ኣለና። ስለዚ ሕጂ እቲ ብቕዓት ናይዞም ሰኣልቲ ወይ ናይዞም ቅርጻ ቅርጺ ዝሰርሑ ካብ ዓመት ናብ ዓመት ከመይ ይኸይድ ኣሎ? እዋ፣ ሕጂ ኣብዚ ፍሉይ እዋናት እዩ ከም ክሳይ ኮይኑ እምበረይ፣ እዚኣቶም፣ ዝለዓለ ደረጃ ክሰርሑ ዝኽእሉ ዓቕሚ ዘለዎም ኣርቲስት ኣለውና ማለት እዩ። ኣብዚ ምክልኻል ዝተፈላለየ ዓይነት ዝሰርሑ እዮም። ካብ ነዊሕ ኣትሒዙ፣ ካብ ዝጅመረሉ ኣትሒዙ ዝተፈላለየ ቅርጺ፣ ዋላ ቅብኣ ዘቕርቡ እዮም ማለት እዩ። ዋላ ቅዲ ሑጻ ዝተፈላለዩ እዚኦም ኣብ ዝተፈላለየ ቦታታት ዝሰርሑ እዮም። ናይ ሎሚ ዓመት ፈስቲቫል፣ ካብ ናይ ዝሓለፈ ዓመት ፈስቲቫላት እንታይ ፍሉይነት ኣለዎ? ኣብቲ ዘቕረብኩሞ ከ እንታይ ፍሉይነት ኣለዎ? እዋ፣ ኣብ ዘቕረብናዮ ዝያዳ ንሰላም ዝውክል ኮይኑ፣ እቲ ምድላውና ውሑድ ኮይኑሲ ዝያዳ ንሰላም እዩ እቲ ኣንፈትና ማለት እዩ። ናይ ሎሚ ዓመት ፈስቲቫል ከመይ ትሪኦ? ናይ ሎሚ ዓመት፣ ካብቲ ናይ ቀደም እንታይ መቐይሮ ኣለዎ ክብል እኽእል፣ ምስዚ ሰላም መጺእና ዘሎ፣ ብጣዕሚ ዝያዳ ክትገልጾ ኣይትኽእልን። ማለት እዚ ህዝቢ ኤርትራ እዚ ሰላም ዝደሊ፣ ፍቕሪ ዝደሊ እዩ። ግን እቲ ሰላም ዝደልዮ ስለ ዝመጾ፣ ልዕሊ እቲ ጎልጎል ዝነበረ ክትገልጾ ኣይትኽእልን ኢኻ። እዚ ፈስቲቫል ከኣ ከምኡ ዓይነት ሃዋህው ዘለዎ እዩ። ምስቲ ብዝሒ ኣጋይሽ ምምጽኦም፣ ምስቲ ናፍቖት ገለ መለ ክትርኢ ከለኻስ፣ ስጋዕ ክንደይ እዩ ንሰላም ህዝቢ ኤርትራ ዝደሊ ከኣ። ብእውነት ኢለ ሓንቲ መዓልቲ ኣላ ሕልሚ። ክቡራት ተኸታተልትና፣ ቀጽሪ ኤክስፖ እትው ኣብ ዝበልካሉ ንኢድ ጸጋምካ ጥምዝዝ ኢልካ ኣብ ትንቀሳቐስ ዝተፈላለየ ንግዳዊ ንጥፈታት ከም ናይ ገዛ ኣቑሑ፣ ናይ ክዳውንቲ፣ ስረ፣ ጫማ፣ ቦልፎ፣ ከምኡ እውን ናይ ኤሌክትሮኒክስ ዝኣመሰለ ዝተፈላለየ ንግዳዊ ንጥፈታት እዩ ዝካየድ። ሕሳር፣ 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 ዝደለኻዮ ዝመረጽካዮ ብኽንድዚ እናበሉ እዮም ንግዶም ዘወዓውዑ ዘለዉ። ሕሳር ድይኮነን? ብትኽክል ክንርኢ ኢና። ሰላማት፣ ደሓን ዶ? ክንደይ ስረ? ሕሳር፣ ሕሳር ኢኹም ክትብሉ ጸኒሕኩም። እዋ፣ ሕሳር እዩ ዘሎ፣ ሕጂ እውን ሓይሊ። ክንደይ ኢልኪ ኣለኺ እዚ? 150። 150? ኣዮ። እዚ 150 እዩ? 150። ሕሳር እዩ። ካበይ ዓዲ መጺኡ? እዚ ካብ ዱባይ መጺኡ፣ ቱርኪ መጺኡ፣ ሱዳን መጺኡ፣ ካብ ዝተፈላለየ ሃገራት። ካብ ዝተፈላለየ ሃገራት መጺኡ። 150 ነዚኣ ስረ ድያ? ሕሰር፣ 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 ሕሰር። ሕራይ እስከ በል እዚኣ ኸ እስከ። ኩሉ ጅንስ እዩ ከምኡ? ዝመረጽካዮ። ዝመረጽካዮ? በቃ ዝመረጽካዮ ብጀካ ክፋታት ናይ ቆልዑት ካልእ ጅንስ መሪጽካ 150 ናቕፋ። ሰንደል ካብ ፍልይ ዝበለ 200 ናቕፋ። ሕሰር። እዛ 200 ናቕፋ። 200 ናቕፋ። ስፔሻል ሬት ሰንደል ማርያም። ዋ። እሱ እዚ ናይ ቆልዑት ከ? ቆልዑት እዚ ኸዓ 250 ናቕፋታት እዚ ጥራይ ምሩጽ እንታይ እዩ? ኣብዚ ኦኬ። ዘለኻ ኸዓ 200 ናይ ዋጋ ዕዳጋ ኸዓ ኣሎ። በለ ካብዘን ስረ፣ እዚአን 150 እንዲኺ ኢልክዮ? 150 ጥራይ። ከምዚአን ሽዱሽተ ክትብና ኢኺ፣ ሽዱሽተ። ነቲ ካሜራማንን ንዓይን ዝኸውን ሽዱሽተ። እወ፣ ጽቡቕ። ወላ እዚ እውን ከምኡ እዩ። ኩሉ ዝመረጽካዮ ብ150 እዩ። ዳርጋ ብነጻ ማለት እዩ። 150 ናቕፋ ነጻ እዩ። 150 ጽቡቕ እዩ፣ ጽቡቕ። ናይ ብሓቂ ደቂ ሕሳር፣ ናይ ብሓቂ ከምኡ ኢኹም ሕሳር ክትብሉ ጸኒሕኩም። ሕሳር እዩ። ሕራይ፣ መን እዩ ሽምኪ? ረህዋ። ከመይ ኣሎ ፌስቲቫል? ፌስቲቫል ጽቡቕ። ደሓን ዶ ኣሎ? ጽቡቕ ኣሎ። ኦኬ፣ ጽቡቕ ኣሎ። ሕራይ። በሊ፣ ንመላእ ህዝቢ ኤርትራ በዚ ኣጋጣሚ እንታይ ትብሊ? ብፍላይ ንቦይን ነደይን ንዝፈትዎም ኣሕዋተይ ንብሙሉእ ህዝቢ ኤርትራ ኣጸቢቐ በዚ ሰላም እዚ ደሎ ኣብ ሃገርና ደለዉ፣ ኣብ ኤርትራ ደለዉ፣ ኣብ ስደት ደለዉ ሰላም ኮይኑ ነንዓዶም ተመሊሶም፣ ብፍላይ ከኣ ንፕረዚደንት ኢሳያስ ኣፈወርቂ ኣብ ቤት ትምህርቲ ዓዲ ሃሎ ንዘለዉ ብሙሎም ህዝቢ ዓዲ ጽንዓይ ነዚ ሙሉእ ህዝቢ ኤርትራ ኣብዚ ዘሎ ኸኣ ርሑስ በዓል ፈስቲቫል ክብሎ ይኽእል። እንዳ ዜና ኸኣ ብዝያዳ እንዳ ዜና ዜሮም ነዚ ኩሉ ሪኦም ውጽኢታት ንምርኣይ ከመይ ኣሎ ፈስቲቫላት ኩሉ ብጣዕሚ ኣነ ሓጎሰይ ወሰን የብሉን። ዮሴፍ ኣርኣያ እበሃል፣ ኣብ ገጀረት፣ ነባሪ ገጀረት እበሃል። ፈስቲቫል ሕጂ ናይ 2018 ሎማዓንቲ ዲኻ ኣቲኻ ዋላ ከመይ መዓስ ኢኻ ኣቲኻ? ኩሉ መዓልቲ ኣትየ፣ ብሕልሚ ሎሚ ድርብ ዓወት እዩ። ናይ ብሓቂ ድርብ ዓወት እዩ። ምስ ናጽነት፣ ምስ ሰላም፣ ናይ ብሓቂ ኩሉ ሕጉስ፣ ኩሉ ፍሹኽ፣ ናይ ብሓቂ ጽቡቕ፣ ጽቡቕ፣ ከምዚ ኣይተራእየን። ናይ ብሓቂ ይብለካ ኣለኹ። ሕጂ ስለምንታይ ኢኻ ደቅኻ ሒዝካ መጺኻ? ፌስቲቫል ኣሎ ኢሎምኒ፣ በቃ ብሓንሳብ መጺና። ደቅና ዓብዮምኒ፣ ኩላና ብሓንሳብ ዓመት ዓመት ኣይንተርፍን ኢና። እወ፣ እንታይ ክፈልጡ ስለ ዝደለኻ እዮም? ባህሊ፣ ትምህርቲ፣ ናይ ትምህርቲ ክወስዱ። ሕተተኒ ጥራይ ኣብ ዕዮ ገዛ ብደም እምበር መዓስ መጺኺ ብዋዛየ። ሽሻያት ኤክስፖ መወዳእታ የብሉን። ኣብዚ ኸኣ ብነብሱ ጥሉል ክራማት እንድዩ። ክንደይ እዩ እዚታት? ክንደይ እዩ? እዚ ቅርሺ እዩ? እዚ ቅርሺ ድዩ እዚ? ቅርሺ ምሽ? ያኒ መብዛሕትኡ ቆልዑ ዶ ወስዶ እዚ? ዋ፣ ሓንቲ ቅርሺ እንድሕር ኪነ። በል እስከ ክትውስኽዮም ኢኺ፣ በዚ ኸኣ ኣለዉ መሳርሕትና ሓደ። ኣብዚ ሓቢልካ ክትገብርልና እንድዒ። ክንደይ እዩ ዝኸ? እዚኣ ክንደይ? ሓሙሽተ? እዚ ሓሙሽተ ቅርሺ? እምባ። እዚ? ሕራይ፣ መጀመርያ ሙሉእ ስምኪ ክትህብኒ? ሙሉእ ስመይ ሩታ ገብረመድህን ይበሃል። ሕራይ ሩታ፣ ፈስቲቫል ሕጂ መዓስ ኢኺ መጺኺ? ሎሚ ወላ? እወ፣ ሎማዓንቲ ኢና መጺናዮ። ኩሉ ጽቡቕ፣ ብጣዕሚ ጽቡቕ። ዜርክዮ ብምሉእ? እወ፣ ዜርናዮ። ኩሉ ርኢና፣ ጽቡቕ። ሕጂ ተሪፍና ዘሎ ናይ ባህላውታት ዘለዎ እምበር ዝጎደለ ነገር የለን። ኩሉ ጽቡቕ፣ ብጣዕሚ ጽቡቕ። ስለዚ እዚኦም እንታይ እዮም? እዚኦም ደቂ ሓፍተይ፣ ደቂ ሓወይ፣ ወደይ። ኦኬ፣ ጽቡቕ። እዎ፣ ሕጂ ደቅና ኢና። ኩሎም፣ ስለምንታይ ኢኺ ኩሎም ሒዝኪ መጺኺ ሕጂ? ኣዋ፣ ደሎ ባህልታት ናይ ዓዶም ክላለዩ፣ ክርእዩ፣ ንዕኦም ንጽባሕ ንጎ ንትምህርቲ ንክኾኖም ከዘንትውሉ ምእንቲ። እወ። ከመይ እሞ፣ ተሓጒሶም ዶ? ተሓጒሶም፣ ብጣዕሚ ጽቡቕ፣ ጽቡቕ፣ ተሓጒሶም፣ ኩሉ ነገር ተሓጒሶም፣ ኩሉ ሪኦም፣ ንዕኦም ንምሕጓስ እዩ ዝያዳ። ጽቡቕ፣ ጽቡቕ። ንዓመታ ከምዚ እዋን። ጽቡቕ። እቲ ህዝቢ ኸ ከመይ ኣሎ እስከ? ከመይ ኣሎ? ከመይ ይሳተፉ ኣሎ ነቲ ፌስቲቫል? ጽቡቕ፣ ጽቡቕ። ብጣዕሚ ጽቡቕ። ክንደይ እኳ ህዝብስ ምስ ሓጎሱ ዝጸወትኡ ኩሉ ጽቡቕ። ክቡራት ተኸታተልትና፣ ቀጽሪ ኤክስፖ ኮሊልካ ዝውዳእ ኣይኮነን። ኣብ ዝተፈላለየ ኮርናዓት ቀጽሪ ኤክስፖ ብርክት ዝበለ ስቴጅስ ወይ እውን መድረኻት ናይ ድራማ፣ ኮሜዲን ያታዊ ትልሂታትን ደርፍታትን ዝካየደሉ ኣሎ። ሕጂ እኮ ጎተነ ጎተነ፣ ጎተነ ጎተነ ዝብል በዚታት ይሰምዕ ኣለኹ። እዛ ደርፊ እዚኣ ዛንታ ከም ዘላትኒ፣ ሓደ እዋን እያ ሰበይቲ ምስ በዓል ቤታ ምስ ተፋትሐት፣ በዓል ቤታ ፍጽጽ ኢሉን ጥዒሞን ምስ ረኣየቶ፣ ነብሳ ግዲ ምግባር ኣብይዋ፣ ጎተነ ጎተነ፣ ጎተነ ጎተነ፣ ንዓ ምሳይ ኩነ እያ ትብል ዘላ። እስከ ነርክበላ። ጎተነ ጎተነ፣ ንዓባ ምሳይ ኩነ። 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 ክቡራት ተኸታተልትና፣ ትሽዓተን ብሄራት ኤርትራ ማሕበራዊ መነባብሮኦን ዝገልጽ ዕድል እውን ተዋሂብዎን ኣሎ። ኣዝዩ ነናቱ ጽባቐ እዩ ዘሎ። እስከ ኣብ ብሄራትና ዘይንፈልጦ እስከ ንፍለጥ። ሰላማት። ነጋ ትምቲ፣ ነጋ፣ ነጋ። ነጋ፣ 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 ነጋ። እንቋዕ ሳሆት፣ ሳሆ ድዩ? እወ። እንቋዕ ሳሆት ኣቅሊም ጅኑብ ባሕር ኣልኣሕመር፣ ጅኑብ ሳሆት እያ። ያኒ ዓዳ ከ ተቃሊድ እለ እንኳዕ ነጋት ያሊሲን ባሄ ኣርሒብ ኣንታ ሲን ናይ ሸራዳጎ። ሕራይ በል እስከ ብትግርኛ ኣረድእ ከተብለና እስከ። እንኳዕ ብደሓን መጻእኩም። እታ ሳሆ ልምድን ባህልን ክነላልየኩም እንኳዕ ብደሓን መጻእኩም። ሕራይ፣ እንኳዕ እዚ ኣብ መጀመርያ ኣብዚ ደገ ንዘሎ ክነላልየኩም። ሕራይ፣ ሓድሽ ሓደ ብዛዕባ ናይ ኣሞራ መጻወዲ ኣለና። ናይ ኣንበጣ ከኣ መቕለዊ ናይ ኣንበጣ ኣለና። መቕለዊ? መቕለዊ፣ ከመይ እስከ መቕለዊ። ንገረና እስከ። ሕራይ። እዚኣ ሕጂ ኩሉ ግዜ ኣንበጣ ንብርሰት እዩ ዝመጽእ። ከብርሰና ዝመጽእ፣ ንኣግራብና፣ ንሳዕርና፣ ንእኽልና ከብርስ ስለ ዝመጽእ፣ ኣብ ብሄረ ሳሆ ከም ምግቢ ንጥቀመሉ። ስለ ዘብርሰና ኣብ ጥቕሚ የውዕልዎ፣ ነውዕሎ ማለት እዩ። ኣንበጣ ከም ምግቢ ይኸውን? ከም ምግቢ ይኸውን። እሱ እንታይ እዩ ሕጂ እዚኣ ጉድጓድ ነንበጣ እያ ተሰሪሓ ደላ። ንመብሰሊ ማለት እዩ። ሕጂ ኣንበጣ ከም ባህሪ ለይቲ ኣብ ኣግራብ ስለ ዝዓስል፣ ለይቲ ከይድካ ኣንሶላ ወይ ከኣ ዝኾነ ነጸላ ጌርካ ተርግፎ፣ ብበትሪ ጌርካ ተርግፎ፣ ኣርጊፍካ ብነጸላ ኣኪብካ ተምጾ። ኣብዚኣ ጉድጓድ ተእትዎ ማለት እዩ። ኣብዚኣ ጉድጓድ እዚኣ እንታይ ኣብ ውሽጣ ዕንጨይቲ ኣሎ። ብሚዛን ናይቲ ግዜ ርኢኻ ከኣ ምስ መላእካያ ነዚኣ ጉድጓድ ሓዊ ትገብረላ ብዓቕማ። እዚኣ ተዓጽዋ ሽዑ ትበስል ኣላ ማለት እዩ። ምስ በሰለት ከኣ እዚኣ ከፊትካ ንዚአን ገሊህካ ተውጾ ማለት እዩ። ብኽልተ ዓይነት ኣመጋግባ ንጥቀመሉ ማለት እዩ። ሓደ ንዑ ምስ ኣውጻና ርእሱን መዓናጥኡ እቲ ርስሓት ኣብኡ ስለ ዘሎ ብክሳዱ ብርእሱ ምስ ሓዝካዮ መቖቕ ኢሉ ኩሉ ርስሓት ናይ ውሽጡ መዓናጡ ይወጽእ። ድሕሪኡ ንዑ ንድርብዮ ማለት እዩ። እቲ ዝተረፈ ኣካል ኣኪብና ኣኪብና ሽዑ ንበልዖ ኩሞ ይበሃል ብሳሆ። ኩሞ። ኩሞ ጥብሲ ማለት እዩ፣ ፍሬሽ። ኣብሲልና እዚ ነንቁጾ ከኣ ቃሪዖ ይበሃል። ቃሪዖ ነንቁጾ ማለት እዩ። ኣንቂጽና ብብዝሒ እዩ ዝነቅጽ። ኣንቂጽና ከመይ ይጥዕም፣ ከመይ ይጥዕም ዶ? እሞ ኣብኡ ክነግረካ እንደ ክትሪኦ ኢኻ ኣብቲ ደንበና። ኣለዎ ዝብላዕ ኣለዎ፣ ሕጂ? እዎ፣ ክርእየካ። ሕጂ ንዑ እንታይ ንገብሮ? ኣንቂጽና ንጥቀመሉ ማለት እዩ። ጥሒንና፣ ምስ ጠስሚ ጌርና ንግዕቶ ማለት እዩ። ከቢብ ከቢብ ጌርና ንጥቀመሉ። እዚ ከም ካልኣይ መግብና ማለት እዩ። ንምሉእ ዓመት ከኣ ቆፎና ንመልኦ ማለት እዩ። ዓመት ምሉእ ኣይበላሸውን እዩ። ኣብዚ ኣበሲሉ፣ ኣብዚ ኣነቒጹ ስለ ዘሎ ዓመት ምሉእ ንጥቀመሉ። እዛ ናይ ኣሞራ መጻወድያ ከኣ ኣላትና ማለት እዩ። እዚኣ ናይ ኣሞራ መጻወድያ። ሰላም። እወ፣ እዛ ማካዶ ኦሮፕተስ። ኣንዶ፣ ኦሮፕ። ከመይ ኣለኻ? እዋ፣ ኣይትሓዘለይ፣ ኣነ ሕጽር ኢላ ከመይ ጌርና፣ ከመይ ኣለኻ? ኣብ ሳዋ ይብለካ። ናጋ፣ ናጋ፣ ናጋ ደሴነ፣ ከመይ ውዒልካ? ከመይ ውዒልካ? እዚኣ ሕጂ ማካዶ ትበሃል። እግዚኣብሔር ይመስገን ክትብል እንታይ ትብል? ኣልሓምዱሊላ፣ ኣልሓምዱሊላ ትብሎ። ኣልሓምዱሊላ። እወ። እዚኣ ሕጂ ማካዶ ትበሃል። ማካዶ። ማካዶ ማለት መጋርያ ማለት እዩ። መጋርያ። እንታይ ሽሙ? እዚአን ክልተ፣ እዚ ሕጂ ናይ ከበሳ ገዛ ማለት እዩ። ናይ ቆላ ካልእ እዩ። እዚኣ እንዳ ስድራ ትበሃል፣ ምስ ኣቑሑታ ውሽጢ ዋይት ሃውስ ኣላ፣ ጻዕዳ ገዛ ክትሪኣ ኢኻ፣ መርዓውን መርዓትን። እወ፣ ዓዶ ዓረ ይበሃል ብሳሆ። ዓዶ ዓረ። እወ፣ ውሽጢ ኣሎ፣ ክቕበለካ እዩ። ትፈዳል። ሽክራን፣ ሽክራን። ዓፍዋን፣ ዓፍዋን፣ ዓፍዋን። እዚኣ እሞ ክትማልኣ እንዲኻ ሬድዮ። መርሓባ። እንቋዕ ነጋ ተሜቲኒ። ነጋ ተሜቲኒ። መርሓባ፣ ደሓን ዶ? ከመይ ኣለኹም? ደሓን ዶ? እንቋዕ ደሓን መጻኹም። ሕጂ እዚ መጺኹሞ ዘለኹም ገዛ ናይ ብሄረ ሳሆ፣ ሳሆት ዳል ይበሃል ማለት እዩ። ስለዚ ኣብዚ ፌስቲቫል እቲ ናይ ብሄረ ሳሆ ልምዲ ወይ ከዓ ባህሊ ንምልላይ ኢና መጺና ዘለና። እንቋዕ ደሓን መጻኹም። ጽቡቕ። እስከ በል ሕራይ፣ እዛ ቤት ናይ ሳሆ እያ። ስለዚ ኣብቲ ካንሸሎ ዓይነት እኮ ብዙሕ መብርሂ ተዋሂባትና እያ። ስለዚ እዚኣ እንታይ፣ ብኸመይ፣ ከመይ ትነብሩ? ከመይ ናይ መነባብሮ ናትኩም? ሕራይ፣ እዚኣ እታ ናይ ዝዓበየት ስድራ ገዛ እያ እታ ቀንዲ። ከምዚ ዝረኣኹሞ ኣብ ደገ ካንሸሎ ጋባላ ዝዓይነቱ ኣሎ። እዚኣ ከዓ እታ ቀንዲ ናይ ስድራ ገዛ እያ ማለት እዩ። በዚ ምስ ሓለፍካ እውን ውሻጠ ትበሃል ወይ ከዓ ናይ መርዑ ዝሕፀኑላ ዓዶ ዓረ ትበሃል ኣላትና። ሕጂ ኣብዚኣ ምስ ንመጽእ፣ እዚኣ ከዓ ነታ ናይ ዓባይ ገዛ ናይ ስድራ እያ ማለት እዩ። ኣብዚ እውን ዝተፈላለየ ዓይነት ናይ ብሄራት ሳሆ ዝጥቀሙሉ ዓይነት ንብረት ኣሎ። ኣብዚ እንተርኢና ናይ መትሓዚ ማይ ሳር ዝበሃል ኣለና ማለት እዩ። እዚ ከዓ ነጋሪት ወይ ከዓ ሄካል ትበሃል ኣላትና ኣብዚኣ ንብረት ዓባይ። እዚኣ ኣብ ግዜ ንዝኾነ ሓበሬታ ነቲ ህዝቢ ንምስማዕ እያ። እዚኣ ከዓ እታ ቀንዲ ኣብ ብሄረ ሳሆና እዚኣ እታ ትፍለጥ ማልዶ ትበሃል ማለት እዩ። እዚኣ እንታይ ትበሃል? ማልዶ ኢና ንብላ። ማልዶ። ማልዶ ንብላ። እዚኣ ኣብ ግዜ መገሻ ማለት እዩ። ኣብ ግዜ መገሻ፣ ኣብ ግዜ ምንቅስቓስ ካብ ቦታ ናብ ቦታ ኣብ ትንቀሳቐሰሉ ግዜ ኣብዚኣ ሕሩጭካ ድዩ ካልእ ዘድልየካ መሻርፍ ኣብዚኣ ኢኻ ትቋጽር ማለት እዩ። እወ። ኣብዚ ሽኮር ወይ ቡና ትገብር ኢኻ። ኣብዚ ከዓ እዚኣ ኣብሪቕ ንብላ ማይ ንሕዘላ። እዚኣ ከዓ ካልእ ዘድልየና ነገር ንሕዘላ። እዚኣ ብሓፈሽኡ ማልዶ ኢና ንብላ ማለት እዩ። ማልዶ ኢና ማለት እዩ። እዚኣ ከዓ ሓልካ ንብላ። እዚአን ለቖታ እየን። ሕሩጭ ወይ እኽሊ እውን ከነቐምጠሉ ካብ ቦታ ናብ ቦታ ምስ ንጓዓዓዝ ኣብ በቕሊ ኣድጊ እውን ከነገዓዕዞ ንኽእል ኢና። ካብ ቆርበት ይስራሕ፣ ላኮታ ይበሃል ከዓ፣ ጊርቦ እውን ይበሃል እዩ እዚ። ሕራይ ኣብዚ ምስ ንመጽእ እውን እታ ስድራ ቤት ቀንዲ ትብለላ ማካዶ ትበሃል እዚኣ። ማካዶ። ማካዶ ወይ ከዓ መጋርያ ትበሃል ብትግርኛ። እዛ ማካዶ እዚኣ እታ ስድራ ምሸት ይኹን ንግሆ ኣብዚኣ እያ ትእከብ ምስ ኣቦኣን ምስ ስድራኣን ኢሂን ምሂን ብዛዕባ ባህላ ድያ ብዛዕባ መነባብሮኣ ትእከበላ እያ። እታ ኣደ እውን ኣብዚኣ ኮፍ ኢላ፣ ኣሞና ዲፈ፣ ኣብዚኣ ኮፍ ኢላ ማለት እዩ። እታ ኣደ ኣብዚ ሰለስተ ኣርባዕተ ዓይነት ስራሓት ከተካይድ እያ ትኽእል እያ። በዚ ብርኩታ ትሰርሕ፣ በዚ ቡን ትሰርሕ፣ በዚ እውን ገዓት እውን ትሰርሕ፣ ሓባዳ ሕምባሻ ማለት እዩ፣ ክትሰርሕ ትኽእል እያ ማለት እዩ። ኣብዚ እውን እቲ ባህላዊ መግቢ ናይ ብሄረ ሳሆ ዳግሓ ንብላ እዚኣ፣ ዳግሓ ገዓት ማለት እዩ። ባስካ፣ እዚ መዓር እዩ፣ ባስካ ኢና ንብሎ። ኣብዚ እውን እዚ ናይ ኣንበጣ እዩ ማለት እዩ። እዚ ካብ ኣንበጣ ዝስራሕ ኣብቲ ደገ ከም ዝረኣኹሞ እዚ ውፅኢት ናቱ እዩ ማለት እዩ። እዛ ኣደ እዚኣ እውን በዚ እንዳበለት እዚኣ ሄለለ ንብላ ማለት እዩ። ሄለለ ቆልዓ ኣብዚኣ ተደቅስ እያ። ቆልዓ ደቂሳ በዚ ስርሓ እንዳገበረት ንቆልዓ ተዘናግዕ። በዚ እውን ሲባል ንብሎ እዚ ሂላብ ትሰርሕ እያ ዘላ። ሓደ እዋን ሰለስተ ትሰርሕ። ሰለስተ ኣርባዕተ ነገራት ክትሰርሕ ትኽእል እታ ኣደ ኣብዚ ኮፍ ኢላ ማለት እዩ። ብሓፈሽኡ እቲ ኣስፍሕ ኣቢልና እውን ክንገልጽ ምኽኣልና ነርና፣ ግን ግዜ ዘለኩም ኣይመስልን እምበር ኣዝዩ ሃብታም ባህሊ፣ ሃብታም ቅርሲ ዘለዎ ብሄር እዩ ማለት እዩ። ነጋዶ ሰኒ፣ ደሓን ዶ? ኣጊና ከመይ ኣለኻ? ሰኒ፣ ደሓን ዶ ኣለኹም? ደሓን ዶ? ከመይ ኣለኹም? መስገን ጽቡቕ። ንቐደም በሉ፣ ኣይ፣ ሕራይ። እዛ መጺኹማ ዘለኹም ከኣ ዓዶ ዓረ ተባሂላ ትጽዋዕ። ዓዶ ዓረ ማለት ከኣ መሐጸኒ ገዛ እዩ። ብትግርኛ ምስ ተርጎምናዮ ከኣ ጻዕዳ ገዛ ተባሂላ ኣላ። ብእንግሊሽ ምስ ተርጎምዋ ጻዕዳ ከኣ ዋይት ሃውስ ኮይና ኣላ። ቅድሚ ኣሜሪካውያን ብባህልና ጸኒዓ ኣላ እዛ ጻዕዳ ዓዶ ዓረ። እዚኣ ትሪኣ ዘለኻ፣ እዚ ኩሉ ንብረት ኣብዚ ተሰቒሉ ዘሎ፣ ኣደ ጓላ መርዓ ምስ ኣኸለት ንጓላ ትዕጠቐሉ ንብረት እዩ እዚ ኩሉ። ኦኬ። ቅድሚ መርዓዊ መጺኻ ንኻልኦት ሰላም ተኢልካ ኸኣ ትእሰር ኢኻ። እቲኣ ባህልና ናብ መርዓት፣ ምስ መርዓት ኣብ ምልላይ ከኣ ማንቃላዒ ንብሎ ብሳሆ፣ መንቃልዒኻ ከፊልካ ኸኣ መርዓትና ትረኣያ። ንመርዓዊና ግን እታ መንቃልዕት ናይ መርዓዊ እንታይ እያ? እታ ቀዳመይቲ ንዑ ሰላም ንብል። ጽቡቕ፣ ጽቡቕ። እሞ ክንቀላዕ ዶ ምስ መርዓዊ? ኣራይ፣ ኣራይ፣ ትፋደሉ። እሺ። መርዓት፣ መርዓት ክትርእይዋ ተኾይንኩም ከኣ እቲ ባህላዊ ሕግና ኣማሊኹም ከኣ መርዓት ክትርእዩ ትኽእሉ ኢኹም። መቃልዕ። ሕግና ተዘየማሊኹም ከኣ ኣዕሩኽቲ ክኣስሩኹም እዮም ማለት እዩ። ከመይ ዓቕምኻ ዲኻ ትኸፍል? ዓቕምኻ ኢኻ ትኸፍል፣ ዓቕምኻ። መርሓባ። ኣራይ። እዚኣ እታ መርዓትና፣ እዚኣ ኸኣ ሓጻኒት። ኣዎ፣ ሓጻኒት እያ። መርዓት። ሰላም፣ ደሓን ዶ? መርዓት መን እያ ሽማ? መርዓት ሓሊማ። ሓሊማ። ከመይ ኣለኻ ሓሊማ? ፈስቲቫል ከመይ ኣሎ? ሸላሊማ። ሓሊማ። ናይ ብሓቂ ሓሊማ። ጽቡቕ፣ ጽቡቕ ብሓቂ። ርሑስ ጋማ። Thank you. ይቅር፣ ይቅር። ኣራይ፣ ኣራይ። ክቡራት ተኸታተልቲ መደባት ኤረ ቲቪ፣ ኣርሕቦ፣ ተፈደሎ፣ ንበሮ፣ ኮፍ በሉ፣ ተመገቦ ዝብላ ዝተፈላለያ ትካላት ወሃብቲ ኣገልግሎት እየን ኣብዚ ቀጽሪ ኤክስፖ ቀሪበን ዘለዋ። ዝተፈላለየ ባህላውን ዘመናውን መግብታት ብኣዝዩ ምኡዝን ምቁርን ኣገባብ እየን ኣዳልየን ንነጋድያን ዝቕርባ ዘለዋ። ሰላማት፣ መን ሽምካ? ዓብድራሕማን፣ ፌስቲቫል ከመይ ኣሎ? ደሓን እዩ፣ ማሻኣላህ፣ ጽቡቕ ኣሎ። እንታይ ኢኻ ትሰርሕ ዘለኻ? ሸያ። ሸያ። ሸያ? ኦኬ፣ ብኸመይ ከመይ እዩ ዝስራሕ? እዚ ቅድም እቲ ስጋ እዩ፣ ለይሙን ገለ፣ ዘይቲ ገለ ጌርካ። ሕጂ እቲ እምኒ ምስ ወዓየ ዲኹም ዝስራሕ? እዎ፣ ምስ ወዓየ። ከመይ ኣጋይሽ ይጥዕመኩም ዶ? እዎ፣ መራ ጥዑም፣ ማሻኣላህ። እዎ፣ መራ ጥዑም፣ ኣጋይሽ ፈትይዎ፣ ኩሉ ንዑ እዩ። ፌስቲቫል ክሞ ከመይ ኣሎ? ደሓን እዩ ወላሂ፣ ማሻኣላህ፣ ጽቡቕ ኣሎ። ኦኬ፣ እስከ ሓንቲ ዶ ክጥዕም ካብ ስታ? ሓንቲ እስከታ፣ ሓንቲ እስከታ። ብሓቂ ጥዑም፣ ናይ ብሓቂ፣ ናይ ብሓቂ። እሞ ክቡራት ተኸታተልትና፣ ኣማን ተኽለ፣ ብወገንና እውን ጥዒምና ስለ ዘለና፣ ኣመት ከብድና ክንገብር ክብረት ይሃበና ኣለና። ኣብዚ ቤት መግቢ፣ ባህላዊ ቤት መግቢ ጋሽ ባርካ፣ ንባህላዊ መግብታት ናይ ጋሽ ባርካን ልምድታትን ንምንጽብራቕ ቤት መግቢ ሒዘ ኣለኹ ማለት እዩ። ዓመት ዓመት ሎም ዘበን መበል 50 ዓመት ይሕዞ ኣለኹ ማለት እዩ። ጽቡቕ። ስለዚ ሕጂ ዳርጋ ነዊሕ ተመክሮ ኣለካ ማለት እዩ። ናይ ሎሚ ዓመት እስከ ብኸመይ ተዳሊኻ፣ ከመይ ትእንግድ ኣለኻ? ሎሚ ዓመት ምስዚ ናይ ኣብ ሃገርናን ኣብ ከባቢናን ናይ ዘሎ ትስፉ ናይ ሰላም ሃዋሁ ፍልይ ዝበለ እዩ። ካብ ንጅምር ክሳብ ሕጂ እቲ ዝበዝሐ ህዝቢ ዝኣትወሉ ኣብዚ ታሪክ ህይወት ናትና ኣብዚ ናይ 5 ዓመት ዝተሳተፍናሉ ፌስቲቫል ብጣዕሚ ብጣዕሚ ዝተጋነነ ህዝቢ እዩ ዝኣትወና ዘሎ። ካብኡ ሓሊፉ ናይ ጎረቤትና ኢትዮጵያውያን ከይተረፉ ዓበይቲ ኣጋይሽ ይመፁና ኣለዉ። ስለዚ እቲ ፌስቲቫል ከምቲ ቅድሙ ሕብረተሰብ ባህልን ልምድን ዝለዋወጠሉ ኮይኑ እኳ እንተተረፈ፣ ኣብዚ እዋን እዚ ናይ ሎም ዘበን ግን ብፍሉይ ታሕጓስ እዩ ተቐቢልዎ ዘሎ እቲ ህዝቢ። ኦኬ፣ ጽቡቕ። ሕጂ ምናልባት ኣብዚ ከምዚ ንሪኦ ዘለና ኣዝዩ ጻዕቂ ኣሎ። ኣብዚ ቦታ ክንደይ ሰራሕተኛታት ኣለዋኹም? ብኸመይ ተካይድዎ? ኣብዚ ምናልባት ኣነ ካብ ዝምልሶ ብዓይንኻ ትሪኦ ስለ ዘለኻ ብዙሕ ነዚ ሕቶ እዚ ካብ ሓተትካኒ እንተዘይኮይኑ፣ ኮኮታት ከምዛ ትሪኦም ዘለኻ 24 ይኾኑ። ከባቢ 64 ወይተራት ኣለውና። ሓጻቦ ኣለዉ፣ ከሸንቲ ኣለዉ፣ ከምኡውን ዝኽርትፋ ኣለዋ፣ ናይ ጉልበት ኣለዉ። እቲ ሰራሕተኛስ እቲ ቁጽሩ ልክዕ ክንድዚ እንተበልኩኻስ ጻዕቁ ብዙሕ ምዃኑ ባዕልኻ ትርኢ ኣለኻ። ጽቡቕ። ስለዚ ነጋድያን ከመይ ይመጽኹም ኣለዉ? ነጋድያን ብጣዕሚ ጽቡቕ እዮም ዝመጹና። ምኽንያቱ ካብ ንግሆ ሰዓት 8፣ ካብ ሰዓት ወጋሕታ ሰዓት 3 ተሲና እቲ ሰርቪስ ካብ ሰዓት 8 ኢና ንህብ። እቲ ነጋድያን ድማ ምስቲ ናይ ቲቪ ኣድቨርታይዝ ዝገበርናዮ ይኹን ካልእ ብፍልይ ዝበለ መግብታት ስለ ነዳሉ፣ ከምኡውን ደምዓ እንዳበልና እቲ ዝኣተወ ሰብ ብዓይኒ ገንዘብ ዘይኮነ ብዓይኒ ጠለብ፣ ሓንቲ ጠለብ እንተኣተወ ብዓይኒ ስድራ ዋላ እንተመጸና ደምዓ ደምዓ እንዳበልና ብዕጋብ ከም ዝዓግብ ስለ ንገብሮ፣ እቲ ሎሚ ዝመጸና ነቲ ተሪፉ ዘሎ እንዳሓበረ ንጽባሒቱ እቲ ህዝቢ እንዳበዝሐ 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 እዩ ዝመጸና ማለት እዩ። ጽቡቕ፣ ጽቡቕ። ብሓፈሽኡ እቲ ሃዋህው ፌስቲቫል ናይ ሎሚ ዓመት እስኪ ከመይ ኣሎ? ቁሩብ እቲ ህዝቢ ከመይ ይሳተፉ ኣሎ? ኩሉ ነገር ከመይ ኣሎ? ኣነ ብወገነይ ዝብሎ እንድሕር ኮይኑ፣ መበል 50 ዓመት ይሳተፍ ኣለኹ ኢለ ካብዚ ፌስቲቫል እዚ። ንመጀመርያ ግን ኣብዚ እዋን እዚ ሰብ ምስዚ ናይ ሰላም ተስፋ ማለት እዩ፣ ምሉእ ተስፋ ገይሩ ብሓጎስ ተቐቢልዎ ነቲ ፌስቲቫል፣ ዓብዪ ይኹን ንእሽተይ ይኹን ኣብዚ ብሓጎስ ኢና ነሕልፎ ዘለና። ስለዚ ኣብ ዝመጽእ ፌስቲቫል እውን ካብዚ ብዝበርትዐ ነቲ ባህልን ልምድን ናይ ዞባ ጋሽ ባርካ ንህዝብና ንምልምማድ ክንዳሎ ተስፋ እገብር። ጽቡቕ። መጨረሻ ካልእ ትብሎ ነጥቢ ተለካ ጠቕልል ኣቢልካ ገለ ወይ መልእኽቲ ዝኾነ ነገር? ኣብ መወዳእታ ዝብሎ እኳ ብዙሕ እንተዘይብለ፣ ርሑስ ፌስቲቫል ንመላእ ህዝቢ ኤርትራ፣ ከምኡውን ንፈተውቲ ህዝቢ ኤርትራ፣ ናይ ጋይሽ ኣብ ውሽጥን ደገን ዘለዉ ርሑስ ፌስቲቫል ይግበረልና። ትሕዝቶታት ፌስቲቫል 2018 ብኹለንትንኡ ነናሻዕ ክትመላለስ እዩ ዝድርኸካ። እቲ ምንታይሲ ፍልጠት ዘስንቕ፣ ባህሊ ዝዕቅብ፣ ደረጃ ምዕባለ ሃገር ዘረድእን ድምቀት ሕብረ ብሄራትና ዘብርህን ብምዃኑ፣ ክቡራት ተኸታተልትና፣ ደጊመ ደጋጊመ ርሑስ በዓል ፌስቲቫል 2018 ይግበረልና ንብለኩም። ዘለና ግዜ ኣብ ምእኻሉ ስለ ዝኾነ፣ ምስ ካሜራማን ኣማን ተኽለ፣ ሓይሎም በረቐ፣ ኣብ ስቱድዮ ኤረ ቲቪ ፎርቶ ዝርከብ ኣማኑኤል ወልደገርግሽ ኢና። ብሩኽ ምሸት ይግበረልና። ቸ፣ ቸ፣ ቸ። ብዓንኪ ዝዓስል ከዋኽብቲ፣ ኣብ ለይቲ ምሳቶም ከነስቲ፣ ንስኺ ዘብልኪ ካልኣይቲ ኩሉ ኣለኪ። ኣብ ቀትሪ ባሕርኺ ባሕርኺ፣ ጥዑም ንፋስ ሒዙ መሳኒቲ፣ ዓደይ ርእየ ዘይጸግበኪ፣ ኤረይ ኩሉ ኣሎ ናባኺ። ኩሉ ኣሎ ባኺ ዓደይ ወኒ፣ ኩሉ ኣሎ ባኺ ዓደይ ወኒ። ቅኒትን ኣርቃይኪ ጸሎም እዝኒ፣ ጸሎም እዝኒ። ሓሊፉ ናብ ልቢ ምስ ደመይ ከራሚ፣ ምስ ደመይ ከራሚ። ኣብ ዘለበይ ኮንኪ ዝበልክኒ ሕድን፣ ምስ ደመይ መንፈሰይ ዝበልክኒ ልምን።